እዚኣ ኣገዳሲት ነጥቢ ረኺበያ ንዓይ ትብልዋ ኣብኣ ትፅሕፍዋ። ኣብኣ ፅሒፍካ ካብ 10 ደቂቕ ክሳብ 25 ደቂቕ እዚኣ ኣርእስቲ ኣላ ኣሕዋተይ ኢልካ ኣብቲ ኮሜንት ትፅሕፎ። በጃኹም፣ ብርከ ማንም ሰብ 2 ሰዓት 3 ሰዓት ግዜ የብሉን ቪድዮ ናተይ ክርኢ ይርድኣኒ እዩ። ኣነ ንባዕለይ ስኒ ከምኡ ቪድዮታት ክትሓልፎ ኣለካ። ስለዚ እንድሕር ፅሒፍኩምለይ ኣብ ታሕቲ ግን ወይ እቲ ኣርእስቲ ከዓኒ ኣፀቢቕኩሞ፣ እዚኣ ኣርእስቲ ትሕሸኪ፣ እዝን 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 ረሲዕኺ ኣለኺ እንድሕር ኢልኩምኒ፣ ኣነ ኣብቲ ኮመንት ኢኹም ትሓድጉለይ፣ ኣርእስቲ ከዓ ብቐሊሉ ይቕይሮ። And ሼር እንድሕር ኢልኩሞ ከዓ ፅቡቕ፣ ነቲ ዝጠቕሞ ዝበልኩሞ፣ ጠቓሚ ዝበልኩሞ፣ ንዓይ ኢልኩም ኣይኮንኩምን። እዚኣ ከዓ መሊሰ ኩሉ ግዜ ይብለኩም፣ ሼር ምባል ጠቓሚ እንድሕር ረኺብካዮ ጥራይ። እንድሕር ንዓኻ ዘይጠቕመካ ንኻልእ ከማን ኣይጠቕሞን እዩ፣ ሕደጎ። ዝጠቕመካ ጥራይ። እቲ ሰብ ብጌጋ እንድዩ ዝርድኦ፣ ሼር ምባል፣ ሼር በሉለይ ክትብሎም ከለኻ፣ ክንደይ ኮመንት ስለ ዝመፃኒ መሊሰ ክርድኣኩም ይደሊ እዚኣ ከዓ። And ያ፣ እዚ እዩ እቲ ቀንዲ ኣሕዋተይ፣ ኣነ መስለኒ። እስከ ኣብ ታሕቲ ከመይ ረኺብኩሞ ሓደ ሓደ ግበሩ፣ ፅቡቕ ዝረኸብኩሞ እዚ፣ ጠቓሚ ዝረኸብኩሞ ሓደ ሓደ ግበሩ። ጠቓሚ ዝረኸብኩሞ ሓደ ሓደ ግበሩ እስከ። Thank you። እወ፣ ላይክ ከማን ይሪኦ ኣለኹ። Thank you, thank you። ጠቓሚ ዝረኸብኩሞ፣ ኣርእስቲ ካልእ ዝደለኹም ከዓ ፀሓፉለይ። በቃ፣ thank you, thank you, thank you። እዚኦም ኩላትኩም ሓደ ሓደ ትገብሩለይ ዘለኹም ከዓ ከም ላይክ ዝሃብኩምኒ እዩ፣ ከም ፊዮሪ ዝሃብኩምኒ እዩ፣ ከም ኩሉ ዝሃብኩምኒ እዩ። Thank you። ሓወይ፣ ኣብዚ ትሓትት ዘለኻ፣ 3 ደቂቕ ክህበካ። 3 ደቂቕ ኣባ፣ ካብ 3 ደቂቕ ክሓልፍ ኣይደልን ሓወይ። እንድሕር ደሊኻ፣ ውይ፣ ባዕሉ ከይዱ። ቀልጢፈ ኦኬ ክብል ኣለኒ። ኦ፣ መሊስካ እስከ ሕተተኒ። ዓንተወይ ስለ ዝሓተትካኒ እየ እምበር፣ ግን ሕቶ ኣይቅበልን እየ። ዝኾነ እንድዒ ገለ ምኽሪ ገለ እንድሕር ኣለካ፣ ወራ whatever፣ ሕቶ ግን ኣይደልን እየ። ሕቶ ኣይደልን እየ ሓወይ። እስከ ታፕ ታፕ። ሰራቒ ገንዘብ ትፅብላ መዝሓሊት። እንታይ ይበሃል እዚ? ወዲ ውሹ እንታይ ዝብል ዘሎ? I don't know። ዕዳ ሓሎኻ ከይከፈልካዮ እንተኸይድካ ኦ፣ ዕዳ ከይከፈልካዮ እንተኸድካ ናበይ ክትከይድ? ዓዲ እንግሊዝ? ወይ እዚኣ ዓዲ እንግሊዝ መን እያ ኣኽኪባ ዘላ? በዓልቲ ዕዳ ክንደይ ከይዶም ኣለዉ? ዓዲ እንግሊዝ እያ መፍትሒ ኩሉ ኮይና ዘላ። ኣቱም ኣሕዋተይ፣ እቲ ደብዳቤ ኣብኡ ከማን ይመጽእ ኢሎሞ። ናይ ብሓቂ ክንደይ ኣለዉ ኣብኡ፣ ዕዳ ዝመጾም ዘሎ ደብዳቤ። ቀጥታ ደድሕሬኻ እያ እቲኣ ደብዳቤ ትመጽእ በል። ያ፣ ውዒሉ ሓዲሩ ግዜ ይወስድ እዩ። እቲ ዕዳኻ ከዓ ምስቲ ግዜ ይበዝሕ እዩ ኣሕዋተይ። ፕሊዝ፣ እቲኦም ዕዳ ዘለኩም ኣብዚኦም ሹልድነርበራቱንግ ኪዱ ክትዓጽዎ ፈትኑ። ሓቂ ሓይሽ ኣነ ከማን እንታይ ይኣምን መሲልኩም ኣሕዋተይ፣ ኩሉ ግዜ ንዓኻ ንህይወትካ ከማን ጽቡቕ ኣይኮነን። ሰብ ዘለቅሓካ ግን እንድዒ ኣነ ከምዚ፣ ማለት ከምዚ መምህርኩም ገለ ክኸውን ዘይኮንኩስ ከምዚ ፈሊጠ ካባኹም ዘይኮነ፣ ግን እንታይ ይስምዓኒ፣ ዘይናትካ ኣይናትካን እዩ። You know, because ናይ ሞባይል ዕዳ ዲኻ ትሓድገሎም? ዕዳኻ ምዕጻው ጽቡቕ እዩ። ብርክ ንዓኻ እዩ ንምሸቱ ጽቡቕ ዘይኮነ። ብርክ ከማን ንነብስኻ ኩሉ ግዜ ኣሎ ከምዚ ዝበልዓካ። ብርክ ዕዳ ዕዳ እዩ። I don't know። So ኣነ ሓቂ ሓይሽ እንድዒ ዕዳ ዘለዎ ምሳይ ወይ ኣነ ዝእውዶ ኣብዚኣ ይጽሓፈለይ፣ ኣብቲኣ ዩቲዩብ ይጽሓፈለይ። ኣነ ፈጺመ ኣባይ ዘለዎም ዕዳ ኣለዉ ብሓጺሩ፣ ብሓጺሩ፣ ክህቡኒ ዝምለስ ገንዘብ መዓት ኣለኒ ዜሮ ዘሎ። እንታይ ዝበሃል? ያ፣ I hope ወለድ ክገብር ግን ያ፣ ናይ ወለድ፣ ናይ ዘለቃሕክዎ ማለት እዩ። ብኡ ገይሩ ዝጠፍአ ወይ ገለ ያ ኣሎ። ኣነ ካባይ ኣነ ዝወሰድኩሉ ዘይመለስኩሉ ከዓ የለን። በርከ it's not good። ንዓኻ ከማን ጽቡቕ ኮይኑ ይስምዓንን። በርከ ኩሉ ግዜ ዝበልዓካ ነገር በርከ ናይ ሞባይል ኮንትራት ድዩ? ኤጋል ናይ ደቅኻ ዝኽፈል ድዩ? ኩሉ ግዜ ፕሬሸር ዝገብረልካ ኮይኑ ይስምዓኒ። ሃዲምካስ ክትሃድም ኣይትኽእልን ኢኻ። ካብ ኩሉ ከዓኒ እንድሕር እቲ ደብዳቤ መጺኡ ከዓኒ ዝያዳ እዩ ዝመጻካ። ዘይክሕግዙኻ ኣለዉ ዶ? ዘይሕግዙኻ ያ፣ ሹልድንበራቱንግ ኣለዉ። I don't know ኣበይ ኣለኻ፣ ከምዚ ኮንሳልቴሽን ዝህቡኻ ናይ ዕዳ። And ያ፣ ኮንሳልቴሽን ዝህቡኻ፣ ኣብኡ ከማን መዓት ቪድዮ ሰሪሐ ኣለኹ። እቲ ቪድዮ እንተትርእይዎ እኳ ኣብዚ ሕቶ ከምዚ ምስ መጸን። ብኸምኡ እየ ከዓ ላይፍ ዘይእቱ ሰብ። ስለምንታይ እቲ ሰብ በቃ እቲኣ ናቱ ጥራይ ዕዳ፣ ናይ ዕዳ ክንደይ ኣሎ ቪድዮ፣ ሹልድነርበራቱንግ ትኸይድ፣ ኣብኡ ከማን ከከም ዕድልካ እዩ። ጥዑያት ኣለዉ፣ ናይ ብሓቂ ዝሕግዙኻ። ያ፣ ካብ ውሱን ገንዘብ ቀሊል ኣይኮነን፣ ኩሉ ክሓድጉልካ ግን it's very difficult፣ ቀሊል ኣይኮነን። ድማ ብቤት ፍርዲ እዩ፣ እንድሕር ክሓድጉልካ ደልዮም ብቤት ፍርዲ ጥራይ እዩ። ግን ሓደ ክትገብር ትኽእል፣ በቲ ሹልድነርበራቱንግ ብዙሕ ግዜ በቃ ጭራሽ እንድሕር ዘይብልካ ልዕሊ ዓቕምኻ ኮይኑ፣ ምስኦም ከምዚ ኣለዉ ከዓ ፕራይቨት ከፊልካዮም፣ ናይ ሓደ ሰዓት ቤራቱንግስተርሚን ክትገብር ትኽእል ኢኻ። ብርከ እንታይ ድዩ መሲልኩም ይሕዋተይ? ሓንሳ ሓንሳ ከፊልካ መፍትሒ ክትረክብ ይሓይሽ። ካብ ስቕ ኢልካ ከምዚ ዶ፣ እዚ ዶ፣ እዚ ዶ ይኸውን? ኣባና ከዓ ከምኡ እዩ። ንሰብ ሰብ ትሓትት፣ ኣፍልጦ ከማን ክንዳኻ ወይ ቁሩብ ካባኻ ዝያዳ ዝኾነ እሱ ክሳራ እዩ። ብርክቲ ግዜ ይኸይድ ኣሎ። ቀንዲ ናብቲኦም ፕሮፌሽናል ክትከይድ ኣለካ። እንድሕር ጥዑያት ረኺብካ፣ እዚኦም ሹልድና ብቓቱም ኣለዉ፣ ኣነ ከምዚ ከምዚ ጸገም ኣለኒ፣ ኢልካ ትነግሮም። እቶት ናትካ እንድሕር ሪኦም ከዓ ወይ፣ እቲ ዕዳ ጠጠው ከም ዝብል፣ ወለድ ከም ዘይወልድ ይገብሩልካ። እሱ ንባዕሉ ዓብ ሓገዝ እዩ። ወለድ እንድሕር ዘይወለደ፣ ገሊኦም ከዓኒ፣ ቀንሱለይ ክትብሎም ትፍትን ትኽእል ኢኻ። ዝቕንሱልካ ዝሓድጉልካ ከማን ኣብ ከምኡ ኣነ ንባዕለይ ኣብ ሰብ ተዓዊተ ኣለኹ። ከምዚ ግን ትሓቱኒ ዘለኹም ብውሽጢ ሓግዝና ገለ ኣይከውን እዩ። ፍሽሱ፣ ኣሕዋተይ፣ ሻባ ዓይነ ፍኻግ ሓንቲ ሕቶ ኣላትኒ። እወ፣ ክንደይ ሕቶ ደኣ ክህልወካ እዩ ትደሊ? ኮሽን እያ ዲኻ ክትሰደለይ ደሊኻ? ኦፍ ኮርስ ሓደ ሕቶ ኣለካ፣ ኩላትካ ኣብዚ ታሕቲ። ኣነ ግን ኣብዚ ምጽእ ኢለ ሶፎርት ልክዕ ድየ ክምልሰልካ፣ ከምዚ ዝረኣኽዎ ቀዳማይ ነገር ብዙሕ ግዜ እዩ ዝወስድ፣ ካልኣይ ነገር ከዓ፣ aber die haben mich zurückgegeben, aber ich gebe zurück። ያ ሙሴ፣ ውይ፣ ኣታ እዚኣ ከዓ ንሕደግካ እስከ ተለቂሕኩም ምለሱልና እስከ፣ እቲኦም ትልቅሑ ዘለኹም ምለስዎ እስከ እቲ ገንዘብና፣ በጃኹም ብዘይ ዘረባ። ካባኻ እምበር ይሃድሙ፣ ካባኻ ይሃድሙ። ጽርግያ ይቕይሩ፣ እሱ እዩ ዘሕርቀኒ ናይ ኣሕዋትና። እንዳን ኦዳ ክፉእ፣ ኡፍ፣ I don't know፣ ብዙሕ ኣሎ። እዚ ገንዘብ ሓቆም እዮም። እዚኣ ምስላ ከዓኒ እንታይ እያ ትበሃል ብትግርኛ እሞ? ከም ዘይፈልጡ ኢኻ ይኾኑ፣ ወይ ይሃድሙ፣ ወይ I don't know፣ very፣ ወይ ብኔጋቲቭ የልዕሉኻ። ገንዘብካ ሒዞም ስኒ ከምዚ፣ I don't know፣ it's very schade። ዕዳ እንታይ ገንዘብ ካብ ጁባይ ወፅያ ነገር ሒዛ መፅያ ድዩ ዝበሃል? እንታይ እዩ? ኢግንቫስ ኣላ ከምኣ ብጣዕሚ ዝፈትዋ ሓቂ ከዓኒ እያ እዚኣ። ነገር ጥራይ እየ ዘምፅኣልካ። ንሰብ፣ ክተለቅሖስ እንድዒ ጠንቂ እዩ ኣብዚ እዋን እዚ። ኣይምለስን እዩ ከዓ፣ I don't know። So, it's schade, schade። ቀደም ግን ኖርማል እዩ ነይሩ። ተለቃሕ፣ ትህብ፣ ይምለሰልካ፣ ትወሃብ። ኣብዚ ግን it's komisch momentan። ደድሕሪ ግን እስኻ ሽዑ ናብ ለማኒ ትቕየር። ክትህቦም ከለኻ ኸ፣ እዚ እግርኻ እዮም እዚ ጫማኻ እዮም ክስዕምዎ ዝደልዩ። ብጣዕሚ የመስግኑኻ። እዚኣ እያ እቲኣ ናይ ተመኩሮ ከማን ይገርመካ። Leider, ich hab nicht wenig Erfahrung ኣብ ከምዚ und immer noch ናይ ክንደይ ዓመት ኣሎ፣ ናይ ብዙሓት፣ es gibt viele። ሊስት ኣለኒ፣ ይገርመኩም፣ aber es ist nur auf dem Papier። Das Geld ist woanders, ja። ሶሪ፣ ሓወይ፣ ደሓን ሕጂ ኣንቶይ ኦኬ ክብለካ ደልየ ጠፊእኻ፣ ሕጂ ግን፣ ክስታይ ክገብር እየ፣ ኣይመልሱን እዮም፣ እዋ፣ ኣይመልሱን እዮም፣ ስራሕ ስኢኖም ኣይመልሱን እዮም፣ እንቋዕ ሃብካና ጥራያ። ያ፣ ያ፣ ከምዚ እንታይ ድዩ? Hit and run። እዚኣ ከማን፣ ምስላ ትማል፣ ጽብቕቲ ትማል እያ ኣተኹ ነይረ። Hit and run behavior እዩ ዝበሃል። እቲኣ ተድልየካ ቁልብ ኣቢልካ hit and run። በቃ run, run, run for your life። ከምኣ እዩ ናቶም ጠባይ። በቃ፣ ድሕሪኡ በቃ ክትሪኦም ወይ ክጓነፉኻ ከማን ኣይደልዮም። ሓቅኻ ኣብዚ ከምኡ ትጽሕፍ ዘለኻ እያ። Hit and run እያ። ማለትስኒ ሕቡሽ ኣይመልሱልካን እዮም። ኩሎም ኣይኮኑን፣ of course ዝመልሱለይ ከማን ክንደይ ኣሎ፣ ግን ዘይመልሱ ከዓ ይበዝሑ ዳርጋ ክትብል ትኽእል ኢኻ። Leider, leider። Deswegen ከዓ፣ ኣሕዋተይ immer schriftlich። ግን schriftlich፣ Papier ist geduldig። Papier ist፣ ኣብ ወረቐት ሒዝካዮ ከማን ዘይግድሾም ኣሎ። ዓዲ እንግሊዝ ይቕይሩ። ያ፣ ከምኡ ከዓ ኣለዉ። ያ፣ genau። ወሲዶም ካባኻ ከዓ ናብኡ ይሃድሙ። ናበይ ኢኻ እሞ ክትረኽቦም? እዚ ከዓ ኣሎ። ካብቲኦም ናይ ሞባይል ጥራይ ኣይኮኑን ዝወስዱ እያ። ይገርም እዩ። Anyway፣ እቲ ዘሎ እዩ ከዓ ዝዛረብ ዘለኹ ወላ ሓደ። እቲኦም ትርእይዎ፣ እቲኦም ዝምልከተኩም ከዓ meldet euch ክብለኩም ይደሊ በዚ ኣጋጣሚ እዚ፣ meldet euch፣ ምለስዎ። ኦኬ፣ and፣ ያ፣ und ዓዲ እንግሊዝ ከዓኒ it's very difficult። ኣብኡ ከዓ ገንዘብ ክትሕዝ ክቡር እዩ፣ ኩሉ ከቢድ እዩ። ከቢድ እዩ። ኣብ ምንታይ እየ ነይረ? ሶሪ፣ ገለ ክብል ጸኒሐ ነይረ። እንታይ እያ ነይራ እቲኣ መወዳእታ ክስታይ ሜሴጅ? ናይ ገንዘብ፣ ያ፣ ዝበለጸ፣ ሹልድነርበራቱንግ ኪዱ። ሹልድነርበራቱንግ ኪዱ፣ ኩሉ ፈትኑ። And dann ከማን ሓንቲ ቪድዮ ከዓ ኣላ፣ እንግሊዝ ጽቡቕ ትኽእሉ ከዓ፣ ንስኣ ከዓ ፈትኑ፣ I don't know። ሓንቲ ዌብሳይት ረኺበ፣ this is also so funny፣ ኣጋጣሚ እየ ረኺበዮ ኩሉ፣ ግን ድሓር ከዓ ሪሰርች ገይረ ማለት እዩ። 16 ዌብሳይት ረኺበ ኣለኹ፣ ሪሰርች ገይረ። እንታይ እዩ ኣብኡ ከዓ ክንደይ ዌብሳይት ፖርታል ኣሎ ከም ጎፋንድሚ። ኣነ ሕጂ ናብ ለመንቲ ንቀይር ኣይኮንኩን ዝብል ዘለኹ፣ ብጌጋ ከዓ ከይትረድኡኒ፣ ግን ፀገም ዘለዎም ከዓ መፍትሒ ይኾኖም ሜይቢ። ግን እንግሊዝ ክትክእል ኣለካ፣ ብርኪ ኩላትን ብእንግሊዝ እየን እቲአን ዌብሳይት። ብጀርመን ኣይረኣኹን፣ ይህሉ ከማን ብጀርመን፣ ግን ኣብ ከምኡ ኢንተርናሽናል እየን። መብዛሕትን ካብ ኣሜሪካ እየን፣ ዳርጋ ኩላትን ከማን ናይ ኣሜሪካ እየን እቲአን ዌብሳይት። እዚአን ከዓ እንታይ እየን? እቲኦም ኣሜሪካ ዘለዉ ብሕልፊ ይጠቕሞም፣ እንግሊዝ ናቶም ፅቡቅ ስለ ዝኾነ። ግን ኣብዚ ከዓ መዓት ሓበሻ ፐርፌክት እንግሊዝ ዝኽእሉ ኣለዉ። እስኻትኩም ፀሓፉልና ትብልዎም። እዚኦም ደቂ ኣሜሪካ ከዓ ይሓግዙና፣ ደቂ ዓዲ እንግሊዝ መዋእልኩም ዘለኹም ማለት እዩ። ብዚ ኣብኣ ፅብቕቲ ዌብሳይት ኣላ፣ ፈትንዋ። እቲኦም ፀገም ዘለኩም ብእውነት ፈትንዋ። ንዓይ ከዓ ንገሩኒ፣ ተዓዊትኩም ዶ ኣይተዓወትኩምን። እንድሕር ተዓዊትኩም ወይ እንድሕር ፅቡቅ ረኺብኩሞ ከዓ መሊሰ ከምኡ ቪድዮ ክሰርሕ ይኽእል እየ። 16 ዌብሳይት እየን ዘለዋ። እዚ ከዓ እንታይ እዩ? ክስታይ ከምዚ ንኣብነት ናይ ትምህርቲ ፀገም ኣለካ፣ እስኻ ተምሃራይ ኣውስቢልዱንግ ትገብር፣ ግን ከም ገለ ብዘይ ጠንቅኻ ኣብ ዕዳ ኣቲኻ፣ ትምህርትኻ መታን ከይትሓድግ ግን እቲ ዕዳኻ ክዓፅወልካ ሰብ ትደሊ ወይ ወትኤቨር፣ ብዙሕ ምኽንያት ኣለዎ። ሲንግል ማማ ኢኻ፣ ብዝኾነ ምኽንያት ኣብ ዘይ ዕዳኻ ኣቲኻ፣ ወይ ሰባት ታለልካ ኣብ ዘይ ዕዳኻ ኣቲኻ፣ ወትኤቨር ዩ ኖው፣ ወይ ገዛ ክራይ ከቢርካ ወይ ኤሌክትሪክ ብሓንሳብ ክንደይ ኣሽሓት መፂካ። ሶ በብዓይነቱ ምኽንያት ኣሎ፣ ነናቱ ክስታይ ኸ ኣለዎ፣ ሴክሽን ኣለዎ ኣብቲ ዌብሳይት። ክንደይ ኣርባዕተ ድየ ገለ ኣብኡ ለጢፈልኩም ኣለኹ። ካብ ሃብታማት እንድዒ ኣይዝክራን እየ። ካብ ሃብታማት ወይ ለጋሳት ገንዘብ ከም ትረኽቦ መገዲ ድዩ ገለ እዩ ዝብል። ሕጂ ኣብኡ ናትካ ስቶሪ እያ ትነግር፣ ግን ሓቂ ከዓ ክኸውን ኣለዎ። እዚኣ ክሓተኩም ይደሊ ፕሊዝ። ኣብዚ ከዓ ንገሊኹም ኣነ ቨሪ ስማርት እየ እሞ ገንዘብ ብከምዚ ክገብር እየ ከይትብሉ። ኣይ ሆፕ ከምኡታት ሰባት እኳ ይብሉናን፣ ዘይናትካ ዘይምድላይ። ግን ኣይፍለጥን እዩ። ኩሉ ግዜ ኣለዉ ከምዚ ቀጠፍቲ ዓይነት ምሽ ኣለኩም። ኦ እዚኣ ፅብቕቲ እያ እሞ ኣነስ ከምዚ ኢለ ክፅሕፍ እየ፣ ዘይኮነ ከይትፅሕፉ። በርከ እዚ ከማን ንባዕሉ እቲ ገንዘብ ዘይከውን ሓጢኣት ከምፃልካ ክእል እዩ ወይ ኢትስ ኖት ጉድ። እቲ ገንዘብ ንባዕሉ እንድሕር ሂቦምኻስ ኣይገንዘብካን እዩ። በርከ ንሳቶም ናይ ብሓቂ ተሸጊርካ ኢሎም እዮም ዝሰዱልካ ዘለዉ። ኤኒወይ ከምአን ዌብሳይት ኣለዋ። ማለትስ ካብቲ ሕብረተሰብና ወፃኢ ይኹን እምበር ኣብኡ እንድሕር ለጢፍኩም እቲ ሊንክ ከማን ኣብዚ ትሰድዎ እንድሕር ናይ ብሓቂ ሸጊርኩም። በርከ ስለምንታይ ከምኡ ዝብል ዘለኹ፣ ኖው ትብል ዘለኻ ምናልባት ኖው ንዓይ ድዩ? እንታይ ድዩ መሲልኩም? ሓደ ሓደ ግበሩ፣ ክቕፅሎ ዶ ወይ ጠጠው ከብሎ? ቫይል ብጌጋ ከይርድኣኩም ኣነ ከምኡ ሕተቱ ገንዘብ ኣይብልን እየ ዘለኹ። ግን ኣነ ከምዚ ዝርድኣኒ ኣሕዋተይ፣ ስለምንታይ ከዓ እቲኣ ቪድዮ ሰሪሐያ፣ ብዙሓት ኣሕዋትና ኣብዚ ዕድኦም ኣትዮም ኣለዉ። ንዓይ ይፅሕፉለይ ስለ ዝኾኑ ብብዝሒ። ኣነ ብኸምኡ እያ ከማን እቲኣ ሓሳብ መፂኣትኒ። ጃስት ከዓ ሪሰርች ገይረ ከዓ ረኺበዮ። ብዙሓት እንታይ ክገብር፣ መን ክሕግዘኒ ይኽእል፣ ዕዳ ልዕሊ ዓቕመይ ኣለኒ ይብሉኒ። ሕጂ ዕዳ ማለት ከዓ ጭንቀት ከምፃልካ ይኽእል እዩ። ጭንቀት ማለት ከዓ ኣብ ዘይ ጥዕና ጉድለት ከምፃልካ ይኽእል እዩ። ማለትስኒ ቅሳነት ይኸልኣካ እዩ፣ ስትረስ ይገብረልካ እዩ። ደብዳቤ በብሓደ ክመፅእ እዩ። እቲ ደብዳቤ ከማን ክትከፍቶ ኣይትደልን። ስለዚ እዚኦም ሰባት ኣብ ፀልማት እዮም ዘለዉ። የለን። እዚ ሶ ከምዚ ክስታይ እዩ፣ ብዙሕ ፀገም እዩ ዝመፃካ። ገንዘብ ስኒ የድልየና እዩ፣ ነቲ መነባብሮስ ብዘይ ገንዘብ ክትነብር ኣይትኽእልን ኢኻ ብሓፂሩ። ስለዚ ብኸምኡ እየ እዚአን ኣርባዕተ ዌብሳይት እየን ገለ ጥራይ ለጢፈ ኣለኹ፣ ግን 16 እየን ኩሉ ሙሉ ረኺበ እየን ዘለኹ። እንድሕር ደሊኹም ክውስኾ ክእል እየ። ሃብታማትን ለጋሳትን ንዝኾነ በርኪ ክንደይ ሃብታማት ከ ኣለዉ፣ ከምዚ ክስታይ ክህቡ ዝደልዩ። እቲ ናትካ ስእሊ ክትገብር ኣለካ፣ ኣብኡ ፖዚቲቭ ክትከውን ኣለካ። እቲ ናትካ ናይ ብሓቂ ስቶርያ ከዓ ክትነግር ኣለካ። ኣነ ኤርትራዊ እየ፣ ካብ ብባሕሪ መፅየ፣ ከምዝን ከምዝን ኣጓኒፍኒ፣ ኣብዚ ዓዲ ክንድዚ ገይረ፣ ግን ከምዝን ከምዝን ዘይሓሰብኩ ኮይነ ኢልካ ልክዕ ብዘይ ቀልዓለም ስቕ ኢልካ ማለት ዘይምውሳኽ ዘይምጉዳል ልክዕ ትዛረብ። መሻለኩም መንእሰይ እየ፣ 20 ገለን ዓመት እየ። በርከ ክንደይ ንኣሽቱ ከዓ እዮም መብዛሕትኡ ግዜ እቲ ከምኡ ዘጓንፎም፣ በርከ እቲ ንእስነት ንባዕሉ እኳ ጠንቂ እዩ። ማለት ፋያ ኤጅ ኢሎም መፂኦም ሓደ ሰብ ዘይብሎም፣ ያ ሰብ የጋግዮም ወይ ብሰብ ኣሚኖም ኣብ ዘይክስታዮም ይኣትዉ። ኣብ ኢንተርኔት ክሬዲት ካርድ ዝእዘዝ ኣሎ ኢልካ ኣዚዝካ መዓት ዕዳ ይመፀካ፣ መዓት ወለድ ዘለዎ ክሬዲት ካርድ። እስኻ ከዓ ኣይርድኣካን እዩ። በርከ ገንዘብ እንድሕር ለሚድካ ፀኒሕካ ሽዑ ዘይናትካ ከም ዝኾነ ኣይዝክሮን ኢኻ። እሱ እዩ ከዓ እቲ ጠንቂ ናይ ክሬዲት ካርድ። ካብ ኩሉ እንድሕር ኣፍልጦ፣ ትምህርቲ፣ ኩሉ ዘይብልካ ድማ ኣብዛ ዓዲ ዘይዓበኻ፣ ኣብዛ ዓዲ ከዓ ብልጭልጭ ገለ እንዳረኣኻ፣ ሽዑ ኩሉ ማዚስ ብቐሊሉ ክትገዝኦ ትደሊ። ፐርከ ርኢኻዮ ስለ ዘይትፈልጥ ዝያዳ ህርፋን ኣለካ። ንሕና ምሳኻ እንድሕር ዓብዩ ኖርማል እዩ፣ እዚ ብልጭልጭ ገለ ህርፋን ብዙሕ የብልካን። እቲኦም ሓደሽቲ ግን ብዙሕ ግዜ ቨሪ ማቴሪያሊስቲክ ኮይኑ ይስምዓኒ ንዓይ። ገሊኦም ኣብዛ ዓዲ ከማን ይገርመኩም፣ እቲኦም ጸዓዱ ጀርመን፣ ካብ ማቴሪያሊስቲክ ክንርሕቕ ኣለና እዮም ዝብሉ ዘለዉ። ናብ ሞደስት፣ ናብ ኖርማል ክንከይድ ኣለና። ጎደሎ እንድሕር ኣለካ እዩ ህይወት ዝቐልል። ማለት እስኒ ክዳውንቲ 1100 ኣየድልየናን ዝብሉ ኣለዉ። እቲ ክዳውንቲ ናተይ ናይ ቀደም ዘየድልየኒ ኩሉ እዩ ክድርብዮ እየ፣ ሓደ ክልተ ይኣኽላን እየን። ጽፉፍን፣ በቃ ምሻለኩም ኣባና ግን ጨርቂ ዶ ገለ ዶ እዚ ኩሉ ሞ ንደሊ። ስለ ሓድሽ ዝኾንና ኩሉ ክስታይ ህርፋን ኣሎ። እዚ ከዓ ኣብ ኩሉ ኖርማል እዩ። እንድሕር ገለ ጎዲልካ ጸኒሑ ዝያዳ ህርፋን ኣለካ። ስለዚ ክሬዲት ካርድ ሓደገኛ እዩ ንዘይፈልጥ ሰብ፣ ኦዳ ክስታይ ዘይብሉ፣ ክመዝኖ ዘይክእል፣ ምሻለኩም ምስኡ ዘይዓበየ። ስለዚ ብኸምኡ ኣብ ጠንቂ ይኣትዉ። ሽዑ እቲ ወለድ ከዓኒ ምስቲ ግዜ እንዳበዝሐ እዩ ዝኸይድ። በርከ፣ ማለት ካብ እቲ ወለድ ስኒ መሊሱ እንዳቐልጠፈ እዩ ዝኸይድ እቲ ዕዳ። ተረዲእኹምኒ? ሲንስ ኤፌክት ይበሃል እዚ ብኢኮኖሚክስ ኣብ ጀርመን። ሲንስ ኤፌክት። እዚ ከዓ እንታይ ማለት እዩ? ን100 10 ቅርሺ እንድሕር ወሲኽካላ፣ መሊስካ 10 ካብ 100 እንድሕር ወሲኽካላ፣ እቲኣ 100 10 ጥራይ እያ ወሲኻ። እቲኣ 110 10 ካብ 100 ክትውስኸላ ከለኻ ከዓ ዝያዳ እያ ትኸውን። ሕጂ እንዳቐልጠፈ እዩ ዝመፅእ እቲ ገንዘብ ማለት እዩ። እቲ ዕዳኻ እንዳቐልጠፈ እዩ ዝኸይድ። ኣብኣ ቪድዮ ኣላትኩም፣ እቲ ዌብሳይት ቸክ ግበርዎ። ሓደ እንግሊዝ ንዓይ ከይትሓቱኒ፣ ባይ ዘ ወይ፣ ከምኡ ከዓ ከይትፅሕፉለይ። ሕጂ ዌብሳይት ረኺበዮ። ሕጂ ከዓ እቲ ቴክስት ምሳኺ ክፅሕፎ እየ። Nein, ich habe keine Zeit። ካልኦት ኣብዚ ዘለኹም እንግሊዝ ፅቡቕ ትኽእሉ፣ ኣነ ክሕግዝ ይደሊ እየ ኢልኩም ንኸምኦም ፀገም ዘለዎም ብእንግሊዝ፣ ኣነ በርከ ብእንግሊዝ ክኸውን ኣለዎ። እቲ ኣብኡ ስእሊ ናትኩም ከማን ኣብኡ ክትልጥፉ ኣለኩም፣ ግን ከሕፍረኩም የብሉን። በርከ እቲ ናትካ መፍትሒ ክትረክብ እንድሕር ደሊኻ ቁስልኻ ክትሓቢ ኣይትኽእልን ኢኻ። ከምዚ ምስላ ከማን ኣሎ መስለኒ ሓቀይ። ክሬዲት ክኣቱ እንታይ፣ እዋይ፣ ክሬዲት ክኣቱ፣ ክሬዲት ኣይትእተው እንዳበልኩስ እንታይ ኣውስቫይስ የድሊ? ክሬዲት ኣይትእተው እየ ክብል ጸኒሐ። ስለምንታይ ክሬዲት ክትኣቱ ደሊኻ? You have to be careful። ባይ ዘ ወይ፣ ክሬዲት ክትኣትዉ እንድሕር ደሊኹም ከዓ ክንደይ ቪድዮ ሰሪሐ ኣለኹ። ኣብኡ ከማን ዓቢ ፍልልይ ኣሎ። ኣይነግረካን እየ፣ ኣይነግረካን እየ ክሬዲት ከይትኣቱ መታን። ክትኣትዉ ከለኹም ከዓ እንድሕር ፈሊጦም ኣፍልጦ ከም ዘይብልኩም ብዙሕ እዮም ዝሓትኹም። ንሓደ ሓበሻ እንታይ ሓቲቶሞ? በርከ እዚኢታት ስለ ሓግዝና ዝብሉኒ ይሪኦ ኣለኹ ኖ፣ እቲ ዘይግብኦም ከይደ ተዛሪበያ ኣይግብኦን እዩ ነይሩ። እንተ ዘይኸፈልካስ ካብ ብሕጂ ኢንሹራንስ ክፈለና። ሕሰብሉ። ዋ፣ ኢንሹራንስ ናትኩም ሪስክ እንድዩ። ንስኻትኩም እኳ ብጥርሑ ይትህብዎም ኢኹም ኢለ ኣረዲእያ። በቃ እሱ ግን ፈሪምዎ እዩ። እስከ ክንደይ? 800 ኢንሹራንስ ልዕሊ እቲ እዚኦም ብገንዘብ ጸዓዱ፣ ውይ፣ በስመ ኣብ። ኣይ፣ በቃ እንድሕር ዘይትፈልጥ፣ ስለዚ በጃኹም ይሕዋተይ፣ እዚ ዝኾነ ፋትራግ ምስ ባንክ ድዩ፣ ክሬዲት ድዩ ምስ ባንክ፣ እንታይ ኸ ካልእ፣ ኢንሹራንስ ገለመለ፣ ዘይዓቕምኹም ኣይትፈርሙ። ወይ ክርድኣኩም ወይ ኣይትፈርሙ በጃኹም። በርከ እቲ ጠንቂ ናቱ ይበዝሕ። ኣድልኒ ሲሳ፣ ብዙሕ ገንዘብ ኣድልኒ። ካበይ እሞ ክትመልሶ? You have to calculate and probability calculation ከዓ ክትገብር ትኽእል ኢኻ። ዳሕልን ከይረ፣ እዋይ፣ ኣድልኒ ገንዘብ ብዙሕ። ያ፣ you have to be careful። ኣበየናይ ጠንቂ ክእትወካ እሞ ብዙሕ ገንዘብ ኣድልኒ ኣሎ። ንምንታይ? ዳሌን ኣድልኒ፣ ዳሌን ማለት ክሬዲት ማለት እዩ። ዳሌን ብጀርመን ከዓ ዳሌን ይበሃል እዩ። በብዙሕ ክስታይ ቃላት እዩ ዘለዎ። ሎይተ፣ እስኻትኩም፣ also Niedrigverdiener እዮም መብዛሕትኦም ሓበሻ። Niedrigverdiener ማለት ከዓ እንታይ እዮም? Low income እዩ ዘለና ኣብ መብዛሕትኦም ሓበሻ። Low income or low salary፣ low salary ይበሃል ብእንግሊዝ። Niedrigverdiener እንድሕር ኮይንካ ከዓኒ ኩሉ ግዜ ሓደገኛ እዩ ብብዝሒ ገንዘብ ክትወስድ። በርኪ ልዕሊ ዓቕምኻ። ኖርማል እንታይ እዩ ዝበሃል? ሰለስተ ግዜ ካብቲ ደሞዝካ ዝኣቱ ኔቶ ከምኡ እዩ። ኡንግፍያ ሓደ ባንክ ዝቆፅሮ ክሳብ ክንድኡ ብዘይ ፀገም ከለቅሑኻ ክእሉ እዮም። ክሳብ እቲ ናትካ ደሞዝ ኔቶ ብሰለስተ ግዜ ኣርባሓዮ። ካብኡ ንላዕሊ ግን ሪስክ፣ ዓቢ ሪስክ እዮም ዝቆፅሩኻ። በርከ መዓስ ኢኻ ክትከፍሎ? እዚ ሰለስተ ግዜ ክብለኩም ከለኹ ከማን እኳ፣ ያ ገዛ ክራይ ኣለካ ገለ፣ እቲ ኔት ኢንካም፣ እቲ ኔቶ ናትካ እቶት ክርእይዎ ከለዉ፣ እቲ ኣብዚ እዋን እዚ ሕጂ ገዛ ክራይ ገለ ክቡር እዩ፣ ካብ ቀደም ይኸብር ነው። ዝኾነ ይኹን ገንዘብ ኣቲ ተንኪፍዎ። ናይ ጻዕዳ ዝኹን ይኹን ገንዘብ ኣይትተንክፍዎ። ኣይትተንክፍዎ። እዎ፣ እዎ። ናይ፣ ፕሊዝ፣ የሕዋተይ፣ ኣብ ከምዚ we have to be careful. I don't know እንታይ እሞ ክብለካ ሕጂ ክሬዲት ኣድልኒ፣ about pass we don't want blah blah talk. Please tell us about how we get pass we don't want. ወይ ብላ ብላ ቶክ፣ ወይ ብላ ብላ ዶ በዚሕ ካብዚ? እሞ ናብ ካልእ ዘይትኸይድ። Anyway፣ ናይን፣ እንታይ ከ ኣለኩም ኣብዚ ኣሕዋተይ? በቃ እቲኣ ናትኩም ኣርእስቲ ጥራይ ኢኹም ትደልዩ። እዚኣ ኣርእስቲ ሒዘ መፅየ እንዳበልኩ፣ ናይ ፓስ ክሰምዕ ወይ ናይ ወረቐት ክሰምዕ ኣይደልን እየ እንዳበልኩ ናይ ወረቐት ትሓቱኒ። ናይ ወረቐት ከዓኒ ስትሬት ፎርዋርድ ወርክሾፕ ኣለኩም ኢለ። ድሕሪ ሕጂ ናይ ወረቐት ከይትሓቱኒ። ወርክሾፕ ዝደለየ ወርክሾፕ ይመፅእ። እንድሕር ዘይደለኹም ያ ትሓድግዎ። በቃ ወይ ጠበቓ ናትኩም ትሕዙ። ብርከ I serve you a lot of information ብነፃ ብጥርሑ። እዚኣ ወርክሾፕ ከዓኒ ብነፃ ክህበኩም ኣይክእልን እየ። Very simple. ኣነ ጠበቓ ኣይኮንኩን ናይ ኣውስሌንዳሬክት። ፍርቂ ክስታይ ኣፍልጦ ክህበኩም ኣይደልን እየ። እዚ ናይ ክሬዲት ናይ ገለ ብደንቢ ጽቡቅ ገይረ ኩሉ ይፈልጥ እየ። ኣበይ ባንክ እንተሓት ብዙሕ ነገር ብዙሕ ኣፍልጦ ኣለኒ። እንታይ ወሳኒ ገለ መለ፣ you know። ኣባ ናይዚ ክስታይ ግን፣ እንታይ ተባሂርክ፣ እንታይ ትገብሪ ገለ እንትብሉ ዘለኹም ከዓ እቲ ቪድዮታት ረኣይዎ። ኣብኡ ኩሉ ሓዲገልኩም ኣሎ። ኣብዚ ካሴት ኣይስራሕን እየ ድሕሪ ሕጂ። ዓመት ሙሉእ ካሴት እንደ ነይረ። እቲ ዝሓተትኩምኒ ከም ኢንተርቪው ይገብር። ሕጂ ግን ኣነ እየ ሕቶ ሒዘልኩም ትመፅእ። እቲ ዕዮ ገዛ ንስኻትኩም ኢኹም ትገብሩ። ኣነ ኣይኮንኩን ዕዮ ገዛ ገይረ ናባኹም ቀጻሊ ዝመፅእ። So፣ ከምኡ ክብለኩም ይደሊ ማለት እዩ። እቲ ናይ ክሬዲት መወዳእታ ክብለካ፣ እዚ ሕጂ ናይ ፓስፖርት ተዛርብና ትብለኒ ኣለኻ። ናይ ፓስፖርት ክንደይ ሻብ ዘይተዛረብኩ ቪድዮታት ኣብኡ ኣለካ፣ ወርክሾፕ ኣለካ። So፣ ሕጂ እንታይ እሞ I have tried everything, you know. So፣ እንዲ ናይ ፓስፖርት ናይ ትብሉኒ ዘለኹም ከዓ ብዙሕ ክምልስ ይኽእል እየ። እቲአን ክምልሰን ዝኽእል ከዓ ኣብ ቪድዮ ጠርኒፈየን ኣለኹ። So፣ ወላ ሓደ ሲክሬት ኣይሕዝን እየ ዘለኹ ኣነ እኳ። ንስኻትኩም ኢኹም ሲክሬቲቭ ኮይንኩም ለይ ዘለኹም። ድሓር፣ እቲ ካብኡ ወፃኢ ግን ብዙሕ ክብለኩም ኣይክእልን እየ። ኩለን እቲአን ኣፍልጦ ኣብኡ ሓዲገልኩም ኣለኹ። ካብኡ ወፃኢ ከዓኒ ናትኩም ከምዚ ኬስ ናትኩም እንድዩ፣ ናተይ ኬስ ከምዚ እዩ፣ ናተይ ኬስ እንዲኹም ትደልዩ፣ ጠበቓ ኣይኮንኩን ናይ ወረቐት። ስለዚ እቲኣ ወርክሾፕ እንድሕር ደሊኹማ ዌልካም፣ እንድሕር ኣይንደልየና ኢልኩም ከዓ የለን። ኣብዚ ግን ከምዚ ድዩ፣ ከምዚ ዶ ይኸውን፣ እዚኣ ሰሚዐ ገለ ካልኦት ከዓ መሊሶም ክምልሱልኩም፣ it's my time። ንዓኹም ናብ ወላ ሓደ thank you, thank you። ናብ ወላ ሓደ የብፅሓኩም ንኻልእ ማለት ጭቡጥ ክኸውን ኣለዎ እቲ መልሲ። እዚ ክሬዲት ትዛረበኒ ዘለኻ ቀዳማይ ነገር ካብኡ ከማን፣ ናይ ሹፋ ክሬዲት ኢለ ከማን ክሬዲት ካርድ ኢለ ቆፂረየን ዘለኹ ኩላተን ቪድዮ ቅድም ረኣየን። በርከ፣ እንታይ ድዩ ፅቡቅ ክሬዲት ኣሎ፣ ክፉእ ክሬዲት ኣሎ። ገዛ ክገዝእ ደልየ ክሬዲት ደልየ እንድሕር ካኒ ዌልካም፣ ደስ ይብለኒ ክሕግዘካ ከማን። ኣዞ ማለት ሓበሬታ ዝያዳ ክህበካ ወይ ናብ ፅቡቅ ክሬዲት ዝህቡካ ክሰደካ ኣለዉ ክንደይ ዝፈልጦም፣ ካብ ኣዞ ፅቡቅ ስታይ ዘለኒ። ወንድ ከመይ ጌርካ ብሕሱር ክሬዲት ክትረክብ ከም ትኽእል። መርዓ ኣብ ኣዲስ ኣበባ ደልየ ክሬዲት ደልየ እንድሕር ኢልካኒ ግን ክሕግዘካ ኣይደልን እየ። You know, because ናይ ሓደ መዓልቲ እዩ እቲ መርዓ፣ እቲ ኣጓል ከዓ ምሳኻ ድያ ክትተርፍ ኣይትተርፍ ናብዚ እዋን እዚ ኣይፍሉጥን እዩ። So it's a risk, it's a big risk, you know. So እስኻ ድሓር መን እዩ እሳ ከዓ ኣይትሕግዘካን እያ። እሳ ከዓ መሊሳ ከማን ጫማ ግዛኣለይ ክዳን ስለ ደለያ ክትብለካ። So ኣሕዋተይ ኣበይና ክሬዲት ግን ብከምኡ ስለ ዝፈልጦም ከምኦም ሰባት ኣብ ዘይጠንቆም ዝኣተው፣ yeah, you have the debts but no the woman, you know. So፣ ኣብዚ እዋን እዚ ከዓኒ፣ ሃኒ ሃኒ ማኒ ማኒ እያ ኮይና ዘላ። ማኒ እንድሕር ኣለካ ጥቕላይ ኢኻ ሃኒ። So ላይዳ። So stop this, you know. So እንድሕር ገንዘብ ክተውፅእ ደሊኻ ንመርዓ ድዩ ንግዚኡ ንሓደ መዓልቲ ዘይከውን ጉዳዩ ሓደገኛ እዩ። ብሕልፊ ኖርማል ጆብ እንድሕር ኣለካ በቲ ከዓ ስድራ ቤት ኣለውካ ዝሕገዙ። So it's very risky, you know, and ንዓኻ እዩ ጭንቀት ዝገብረልካ ድሓር። ሽዑ ኣብ ክንዲ ስራሕ፣ ከም ዘይትሰርሕ ክገብረልካ ክእል እዩ እቲ ስትረስ። እዚ ኩሉ ፅቡቅ እንዳሰራሕኻ ከምኡ ኣለዉ ዝፈልጦም ዝወፍሩ ዝነበሩ ጠጠው ዝበሉ ኣለዉ ብሰንኪ ከምዚ። ብርከ እምነት ስለ ዘሕደሩ ኣብ ሓደ ሰብ ዘይፈልጥዎ፣ ንዕኡ ኢሎም ክንደይ ኣብ ዘይዕድኦም ኣትዮም፣ እሳተን ከዓኒ ኣበይ ኣለኻ ዘይብልዎን፣ ሕጅስኒ ኣንኳይ ንሰብ ክሕግዙ ወይ መርዓ ከካይዱ ክሬዲት ክሕዙ፣ ክወስዱ ክወፍሩ ዘይክእሉ ኣለዉ ወይ ከምዚ ሞራሎም ዝተሰበረ ኣሎ። ስለዚ we have to be careful። እንድሕር ፈትያትካ ብዘይ ገንዘብ ክትፈትወካ ኣለዋ። እንድሕር ዘይደለየትካ ከዓኒ ኣብኡ ዘለዉ ካልእ ናታ ትድለይ። And እዚኢታት ንባዕሉ ዓቢ ጸገም እዩ ዘምጽእ ዘሎ ብዚ ሕብረተሰብና። እቲ እምነት ንመን ኢኻ ከም ትኣምን ኣብዚ እዋን እዚ ኣይትፈልጦን ኢኻ። It's very dangerous። ንወዲ ድዩ ንጓል ብክልቲኡ ወገን ስኒ ከምዚ ናይ ረብሓ ኮይኑ ይስምዓኒ። እቲ ጠንቂ ናይ ከምኡ ሪሌሽንሽፕ ወይ ክስታይ ከዓኒ ብጣዕሚ ሓደገኛ እዩ። በርከ እቲ ሰብ፣ ገሊኦም ብዘይ ልቦም ናብ ዓዲ እንግሊዝ ዝኸዱ ኣለዉ። ንዓኣ ናብዚ ዓዲ እትዮም ብኣሞይ ሓደ የዕልልና ከምኡ። ኣብቲ ሓደ ላይፍ ኣሎ መሰለኒ። ንዓኣ ናብዚ ዓዲ እንግሊዝ ኣምፅኦም ኣፀሊላቶም ይሃድሙ፣ ካብ ጭንቀት ክሃድሙ፣ ካብቲ ጉዳይ ክሃድሙ ይደልዮም፣ you know። ንዓኣ ግን ኣብ ማሞ ዓዲ እትይዋ። እሱ ከዓ እቲ ዝለመዶ ዓዲ፣ እቲ ገዝኡ ንዓኣ ሓዲግላ። Was ist das? እንታይ እዩ እዚ? እንታይ፣ ich weiß es nicht። ማለት እስኒ ነንሕድሕድና ኢና ንባላዕ ዘለና። ብሕልፊ እዚ ናይ ሪሌሽንሽፕ ገለ really ብዘይ ገንዘብ እየ መፅእኪ ክትብል ኣለካ ከማን። ናታ ናይ ብሓቂ ትደልየካ ድያ፣ you know? So she has to love you። እንድሕር ትፈቱ ደልያትካ ንዓኻ ክትደልያ ኣለዋ እምበር ፓስፖርት እንድሕር ደልያ ብኻልእ መገዲ ትምፃእ። ከምቲ ኣስኻ ዝፅዒርካ ባዕልኻ ክንደይ ከፊልካ ዝመፃኻ ባዕላ ብባሕሪ ድያ ብድላያ ትምፃእ። በቃ ቻው። ከምኡ ከዓ ክኸውን ኣለዎ። እቲአን ኣዋልድ ከማን ኣብ ከምዚ ኣተሓሳስበአን ክቕይር ኣለዎን። ብርከ ንዘይትደልዮ እዚ ንሰብ ምሕራድ እዩ፣ ምሕራድ እዩ እየ ዝብሎ። ብርከ ከመይ፣ I don't know፣ ከመይ እንከ ዝኽእልኦ? ዓመት ሙሉእ፣ ክልተ ሰለስተ ዓመት፣ ፅቡቕ ክስታይ ይእምንኦም። Und dann ኣብዚኣ ምፅእ ኢለን፣ ዋ፣ ንዓይ ባ መሰል ኣለኒ። ዋ፣ ኣበይ ደኣ ነርኪ ክሳብ ሕጂ? ኣብ ዓዲ ከለኹ ከዓ ከም ናይ ዓድና፣ you know, it doesn't work like that, you know። ከምዚ እቲ ወይ ብባህላዊ ወይ ብናይ ኤውሮጳ ክንከውን ኣለና። ከምዚ ሕንፍሽፋሽ ግን ከምዚ cherry picking ይበሃል። እዚ cherry picking ከምዚ መኣዲ እንድሕር ተቐሪቡ እቲ ስጋ ስጋ ጥራይ ምሽ ትቆልዎ ከምኡ እየን ዝገብራ እዚአን ኣዋልድና። ኩለን ኣይኮናን፣ ሶሪ፣ ኣወዳት ከማን ዝጋገዩ ኣለዉ። ግን ኣነ ኣወዳት እየ ዝያዳ ዝፈልጥ፣ ብኸምኡ እየ ከዓ ናይ ኣወዳት ክፉእ ዝሰምዕ ወዳ ዝሪኦ። ኣወዳት ከዓ እዮም ኣብዚ ብብዝሒ ዘለዉ፣ ብኸምኡ ከዓ ኣወዳት እየ ዝፈልጥ። So ብዝያዳ እዚኦም ካብዚኦም ሓደሽቲ ኣዋልድ ብዙሓት ኣይፈልጥን እየ። ኣይ ወላ ሓደ እቲአን ዝፈልጥን ከዓ ብዙሕ ርክብ የብለይን። ኣለዋ ሓደ ክልተ፣ ብዙሕ ርክብ የብለይን ምስ ሓደሽቲ ኣዋልድ። ናይ እቲኦም ኣወዳት እየ ብዝያዳ ዝፈልጥ። ብኸምኡ ከዓ ናይቶም ከዓ ጉዳያት ይሪኦ ኣለኹ። ኣሎራ ናቶም ከዓ ክዛረብ ዝኽእል ኣዋልድ ዝተበደላ የለዋን ማለት ኣይኮነን። ግን እቲአን ኣዋልድ ከይትፀልኣኒ፣ I know። ኣባ ኣነ ንባዕለይ ጓል እየ፣ ከመይ ገይረ ኣንጻርክን ክኸውን? ኣባ ብብዝሒ ኣነ ጠንቂ እንድዒ፣ I don't know፣ ብሕልፊ እዚ ናይ ረብሓ ጉዳይ እንታይ ድዩ እቲ ፀገም መሲልኩም? ኣብዚ ከማን ብዙሕ ቪድዮ ሰሪሐ። እቲ ፀገም እንታይ ድዩ? እቲ ማይንድሴት እዩ። እዚኣ ሓፃር መሊሰ ክነግረኩም ይደሊ። በርከ እዚኣ ኣገዳሲት እያ። ናይ ረብሓ ወይ ናይ ባህላዊ ኢለ ቪድዮ ሰሪሐ ኣለኹ። ቅድሚ ሚስ ስማርት፣ ሚስታ ስማርት ሰሪሐ ኣለኹ። ሚስ ስማርት ከዓ ሚስ ስማርት እንድዩ ዝስምዐን መሳኪን፣ ኣይ ትምህርቲ ኣይ ገለ፣ ግን ስማርት ኮይኑ፣ ዕዮ ስማርት ዝሰርሓ ዘለዎ እዩ ዝመስለን። ግን ስማርት ኣይኮነን። እዚ በለጽ፣ ናይ በለጽ ጉዳዩ ናይ ገበን እዩ፣ ገበን እዩ ብሓፂሩ። ንወዲ ከምኡ ጌርካ ኮነ ኢልካ ሕቑኡ ክትሰብሮ፣ ሕቑኡ ከዓ ኢኻ ትሰብሮ ዘለኻ፣ ሞራሎም ዘውድቑ፣ ሞራል፣ ከምዚ እንታይ ዝበሃል፣ ያ፣ ዲፕሬሽን ዝሕዞም፣ ብዘይ ልቦም ናብ ዘይከኣል ሓድሽ ዓዲ ዝኸዱ። እዚ ሕጂ ጓል ፍቕሪ ከዓ ሓደገኛ እዩ። ፍቕሪ እንድሕር ማለትስኒ ፍቕሪ ከዕብየካ ክእል፣ ግን ከውድቐካ ከዓ ክእል። ክሰርሓካ ይኽእል፣ ክቐትለካ ይኽእል። You know, it can break you, it can make you. Unfortunately, you know፣ ማለት እስኒ ናይ ብርቱዕ ዝኾንካ፣ ተባዕ ዝኾንካ ገለ ከማን ኣይኮነን። ምሁር ምዃንካ ኣይኮነን። ፍቕሪ ፍቕሪ ስለ ዝኾነ ኣሎ ሓጂ ሓደ ናይ ቀደም እዮም፣ ብጣዕሚ ዘሕዝን፣ ሳንኣርትስ እዩ ነይሩ፣ ሓኪም ናይ ስኒ እያ፣ ሳንኣርትስ። በቃ ሓንቲ ሰበይቲ ሓንቲ ሸይጣን ሒዙ ጥዋዕዋዕ ኣቢላቶ። እንታይ ኮይኑ? ኣልኮሆሊካ ኮይኑ። ኣልኮሆሊካ ብሰንኪ እሳ ግን እንታይ እያ ገይራ? ሃብቲ እንድሕር ኣለካ፣ ብዚ ዓዲ ተመሪዕካዮ ንሓደ ሰብኣይ ከዓ ብዙሕ መሰል እዩ ዘለካ። ብኸምኡ እዮም ከማን ክምርዓዎ ዘይደልዩ። እንድሕር ተፋቲሕካ፣ በቃ ሃብቲ ናቱ ናትካ እዩ ዳርጋ ክትብሎ ትኽእል ኢኻ። ከማን ብዙሕ ክትሓቶ ትኽእል ኢኻ። ሃብታም ሰብ እዩ ነይሩ። በቃ፣ እዚኣ ሰብ እዚኣ ግን በቃ ክሳብ መወዳእታ፣ ኣውዲቓቶ። ጀርመናውያን እዮም እዚኦም፣ ናይ ሓበሻ ኣይኮኑን፣ ሶሪ፣ ብጌጋ ትርእዶ። ሽዑ ግን እንታይ ኮይኑ? ስኒ ከመይ ገይሩ እሞ መስተ ጀሚሩ፣ ብሰንኪ ስትረስ። ናይ ሰብ ስኒ እሞ ክዕሪ፣ ቀጥቀጥ እንዳበለ። በቃ፣ እቲ ኣኽስተ ገዛ ተዓጽያ። ብርከ መስተ እንዳሰተየስ ከመይ ገይሩ እዩ ክሰርሕ? ንጽቢሕቲ ከመይ ጌርካ ኢኻ መርፍእ ክትወግኦ ንሰብ? ከምኡ ከዓ ናይ ኣሕዋትና፣ ከመይ ገይሮም እዮም ባኮ ሓፍ ከብሉ ሕቖኦም ተሰቢሮም? በዚ ያ፣ ኤኒወይ፣ ሕጂ ኣብ ከምዚ ኣብዚ ምስታ ስማርት ከኣባ ኣሎ፣ ምስታ ስማርት ክባን ኣለዎ። እዚኦም ገሊኦም እያ እቲ ቪድዮታት ረኣይዎ፣ ከምኡ ዝፃወቱልካ ወይ ዝሽክዑኻ። ስለዚ ምስ ስማርት ጥራይ ኣይኮነትን። ኣነ ምስታ ስማርት ዝብሎም ዘለኹ ግን ከምዚ ላግፅ እዩ፣ ምልጋፅ እዩ። በርከት ስማርት ስለ ዝስምዖም ንዕኦም ካባኻ ስማርት ኮይኑ ዝስምዖም ግን ኣይኮኑን። ኤንድ ሕጂ እቲ ቀንዲ እንታይ ድዩ እቲ ፀገም ኣሕዋተይ? ኣብ ጀርመን ድሕሪ ካልኣይ ውግእ ዓለም ከምዚ ናትና ፀገም ነይሩ። ምቅትታል፣ ሰበይትኻ ምቕታል፣ ሰብኣየን ከማን ዝቐትላ ነይረን። ይገርመኩም፣ ከምኣ ስቶሪ ኣላ። ኣብቲኣ ሓንቲ ኣብ ታሕቲ እቲኣ ቪድዮ ሓዲገልኩም ኣለኹ፣ ፊልም ሰሪሖም ኣለዉ፣ ክትኣምኑኒ። ድሕሪ ውግእ ሰብኣያ ቀቲላቶ ስለ ውሽማ ዝሓዘት እያ። ብጣዕሚ ይሕዝን። እቲኣ ቪድዮ ምስ ረኣኽዋ፣ እቲኣ ፊልም ሰሪሖማ ናይ ብሓቂ ከዓኒኡ ቪክሊሽ ክሳብ ሕጂ ካብ ሓንጎለይ ክድምስሶ ይክእልኒ። ብጣዕሚ ይሕዝን። ድቃስ ከማን ኣብኒ፣ you know, because you cannot believe it። ከመይ ጌራ ክስታይ ከም ዝገበረቶ፣ ቅድም ክስታይ ኢላቶ፣ ድሕሪ ውግእ ምስ መፀ ካልእ ሒዛ ፀኒሓ ኣብቲ ገዛ፣ ሰለስቴና ኢና ንነብር ኢላቶ። እሱ ከዓ ኦኬ ኢሉ፣ ግን ኣይፈትሓክን እየ። ኣብቲ ግዜ እቲ ከዓኒ ኣብ ጀርመን ድሕሪ 45 እንዲ ውግእ ወዲእዎ፣ 39 ክሳብ 45 እንዲ ውግእ ካልኣይ ውግእ ዓለም ነይሩ። ሕጂ እንድሕር ኣይፈትሓክን እየ ኢልካ ክትፋታሕ ኣይትኽእልን ኢኻ ነርካ። እቲ ሓደ ወዲ ከዓኒ ረቢሽዋ ክትመርዐውን ኣለክ ኢሉ። በቃ ክስታይ ኮይኖም ተረዲኹምኒ። 6 ዓመት ውግእ ስለ ዝነበረ ከዓ 6 ዓመት ኣይተራኸቡን። ኣብ መንጎ ደንጉ ስለ ዝተመለሰ ካብ ውግእ ከዓ እንታይ መሲልዋ? ዓሪፍ ማለትስ ኣይምለስን እዩ መሲልዋ። እሳ ከዓ ብከምኡ ነቲ ሰብ ኣብ ገዝኣ፣ እቲ ገዛ ከማን ናቱ እዩ ነይሩ እንድሕር ዘይተጋገኹ፣ ናይቲ ሰብኣይ እዩ ነይሩ እቲ ገዛ ዝሓዘቶ። ነቲ ሰብ ሓድሽ ሰብኣይ ኣብኡ እትያቶ። ሕጂ ኣብቲ ግዜ እቲ ብዘይ ፍቓድ ናይ ሰብኣይካ ኣይፈትሓክን እየ ምስ በላ ሓሪቓ ማለት እዩ። እቲ ሓደ ከዓ ናይ ግድን ክምርዓዋ ደልዩ። ተፋቲሓ ከዓ ናቱ ገንዘብ ነቲ ገዛ ኩሉ ክትማቐሎ እያ ደልያ። ኩሉ ብመደብ እዩ፣ ብረብሓ ዓይነት ማለት እዩ። እቲ ሰብኣይ ግን መስኪን እዩ ነይሩ፣ እቲ ካብቲ ውግእ ዝተመለሰ። ክስታይ ዱልድን ገይርዎ ማለት ተፀሚምዎም ክልቲኦም። ኦኬ፣ ንስኻትኩም ኣብዚ ኩላትና ሰለስቴና ንንበር ኣብዚ ገዛ፣ ኣነ ግን ኣይፈትሓክን እየ ኢልዋ። ሽዑ ግን ስትረስ እዩ ገይሩላ። I don't know፣ ማለት እቲ ሃብቲ ከዓ ደልያ፣ እቲ ገዛ ደልያ ገለ፣ ንባዕላ ባዕላ ወሲና ቀቲላቶ ማለት እዩ። እቲ ሰብኣይ ከዓ ሓጊዝዋ፣ እቲ ናታ ካልኣይ ሓድሽ ሰብኣያ ምስ ሓገዛ፣ እሱ ግን ሓንጎሉ ስሒቱ እቲ ሰብኣይ፣ እቲ ጭንቀት ሒዝዎ፣ ብርከ በቃ ኣፍሪሕዎ መሻለኩም። እንታይ እየ ገይረ? ብርከ ገዲዳቶ እያ። ቀቲላቶ ድያ ነይራ? ኣብቲ ፊልም ኣሎ። ሽዑ ባሕሪ ደርብዮሞ። በዚ ሃምቡርግ ነይሩ እቲ ጉዳይ፣ ሃምቡርግ፣ ኣብቲ ባሕሪ ሃምቡርግ ደርብያቶ ነቲ ሰብኣያ። ሕጂ እቲ ሰብኣይ ጭንቀት ሒዝዎ፣ በቃ ድቃስ ስኢኑ፣ በቃ ከምዚ ክስታይ ገይርዎ፣ በሊዕዎ እቲ ጉዳይ ማለት ከመይ ጌርና፣ እንታይ ኢና ጌርና ኣብ ዘይ ክስታይ እቲ ክንሳ ግን ቪክሊሽ ክናልሃት እያ እቲኣ ሰበይቲ። ብጣዕሚ ይገርም። እቲ ሰብኣይ ግን ፈጥፈጥ ኢሉ፣ ኣነ ብዚ ዓዲ ክነብር ኣይክእልን እየ፣ ካብዚ ዓዲ ንውኺድ። በርከ ሽዑ እቲ ንእሽተይ ገጠር እንድያ ነይራ፣ ከምዚ ንእሽተይ ዓዲ፣ ኣብ ጥቓ ሃምቡርግ እንዲዮም ዝነብሩ ነይሮም። ኣብኡ ከዓ ከም ናይ ዓድና እዩ፣ ኩላትካ ኢኻ ትፋለጥ፣ ኩላትካ ኣዝማድ ኢኻ፣ ከም ገለ ከምዚ ናይ ዓድና። ኣብቲ ግዜ እቲ ከዓ፣ ሕጂ እኳ ናይ ጀርመን ሕንፍሽፍሽ፣ ማለት ብዙሕ ክስታይ ዝኾና። ሕጂ ኣታ ከመይ ኣበይ ደኣ እቲ ሰብኣያ ከይዱ ገለ ኢሉ ኩሉ ሰብ ይሓምያ። ኣቲ ጠፊእኒ ኢላ ከዓ እንዳ ፖሊስ ከይዳ ኣመልኪታ። ባዕላ ከዓ ኣመልኪታ ሰብኣየ ጠፊኡ ኢላ ባዕላ ዝቐተለቶ። ግን ኣብቲ ፊልም ረኣይዎ፣ ኩሉ ክነግረኩም ከማን ደስ ኣይብልኒ፣ ብጣዕሚ እዩ ክስታይ። ባድ ድሪም ናይ ብሓቂ ዝተፈፀመ እዚ ሕልሚ ኣይኮነን ሓወይ። ኣብቲ ፊልም ረኣይዎ፣ ኣብቲ ቪድዮ ብታሕቲ ለጢፍ ኣለኹ ዲስክሪፕሽን ቦክስ። እንድሕር ስኢና ኢልኩምኒ ኣብቲ ኮመንት ፀሓፉለይ፣ ኣነ ክሰድ ኣብኣ ክልጥፈልኩም እየ ኣብቲ ናትኩም ኮመንት። ብጣዕሚ ዘስካሕክሕ ጉዳይ ስለ ዝኾነ ሕጂ ረኣዮ። ዳን ዓዲ ክንቅይር ኣለና ኢሉ እቲ ሰብኣይ። በርክት ናይቲኦም ሰባት ዘረባ ቀቲልዎ፣ በቃ ኩሉ ሰብ ይሓምዮም። ኔ ኔ ኔ ኔ፣ እዚኣ ደኣ ኣነ ክልተ ሰብኡት ዝሓዘት ቀቲላቶላ ገለ ኢሉ ኩሉ ሰብ ከምኡ ኣሚኑ። እቲ ሰብ ከዓ ንክፉእ ዓይኒ ጥምቶም ጀሚሩ፣ ክሃድም ጀሚሩ ካብኦም። ኣብ ቤተክርስትያን ጥቕኦም ኮፍ ኣይብል። በቃ ካብቲ ዓድስ ክስታይ ነፂሎሞም ቫይስቱ። ኦንዳን ከምኡ ምስ ገበሩ እንታይ ገይሮም? በቃ ነዚስ እንታይ ክንገብር ኢና ኢሉ። ኦኬ፣ ክስታይ ክሃድም ኣለኒ ኢሉ ናብ ሽቫርዝዋልድ በዚ ሳውት ጀርመኒ ቀይሮም፣ ሳውት ጀርመኒ ቀይሮም፣ ሰላሞም ክረኽቡ። ግን ገና ኣይጠዓየን እቲ ሰብኣይ፣ ቅሳነት ስኢኑ እቲ ሰብኣይ፣ በቃ እቲ ረቢሽዎ ምቕታል። Wo kann ich sehen? ኣብቲ ክስታይ ስድራ ቤት ፍቕሪ ኢለ ሓንቲ ፕሌይሊስት ገይረ ኣለኹ። ኣብኡ እቲ ቪድዮታት ኣሎ፣ ኣብኡ ረኣዮ ሞኒ። ሕጂ እዚኣ ከዓ ስማርት፣ እንታይ እየ ኢለዮ? ማዕርነት ናይ ሎሚ። በርከቲ ጸገም ኣባና ዝመጽእ ዘሎ ዝተመሳሰለ እንድዩ። ሕጂ ድሕሪ ውግእ ዓለም እቲ ባህሊ ከ ናይ ጀርመን ከም ናይ ዓድና እዩ ነይሩ። ድሕሪ ካልኣይ ውግእ ዓለም እቲኦም ሰብኡተን ምስ መጹ፣ እቲአን ኣንስቲ ሽዑ ካልእ ባህሪ ሒዘን ጸኒሐን። በርከ ከም ቀደም ኣይጸንሓን። ድሕሪ 6 ዓመት እንድሕር ተፈላለኻ ሰብ ከዓ ይቕየር እዩ። ብዘይ ሰብኣይ ከዓ ነዊሕ ስለ ዝነበራ ክሰማምዑ ይከኣሉን። ድሕሪ ውግእ ምስ መጹ እቲኦም ስድራ፣ እቲኦም ሰብኡት በቃ መን ኢኻ ንስኻ ዓይነት ኮይኑ፣ ኣነ እዋን ኣብቲ ገዛ ስኒ ሰላም ተሳኢኑ ኣብ ብዙሕ ገዛ። ሕጂ እዚኣ ሰብ እዚኣ፣ ናብ ስዊስ፣ ናብ ሽቫርዝዋልድ ከይዶም ምስ ሰብኣያ፣ ኣብኡ ምስ ከዱ ከዓኒ ይሕሽዎ ቁሩብ ግን ስቲል ኣይጠዓየን። በቃ ቅሳነት ስኢኑ እዚ ሰብ ኔርቮስ ይኸውን። በቃ ከምዚ ፓራኖያ ሒዝዎ፣ በቃ እቲ ምቕታል ሰብ ስኒ ቀሊል ኣይኮነን፣ ኖ? ገበን ጥራይ ዘይኮነስ ንነብስኻ ከማን። ሽዑ ኣብ ሃምቡርግ ኣብቲ ግዜ እቲ ናይ ፖሊስ ናይ ቀደም ፋይል ከምኡ ከምኡ ከዓ ኣይገብሩ እዮም እዚኦም ዓዲ። እዚኦም ዓዲ ወላ ሓደ እኳ ኣይድቅሱን እዮም። ምቕታል ሰብ ከዓ ኣይወድቕን እዩ። ኩሉ ግዜ ኣብ ዝኾነ ግዜ ክስታይ ክገብሩኻ ይኽእሉ እዮም። ኣዞ ክኸሱኻ ይኽእሉ እዮም። Ich glaube, 30 Jahre, nach 30 Jahren፣ ኣብ ምቕታል ምቕታል እዩ፣ ኖ? ኩሉ ግዜ ስኒ ከም ብኡ ነቲ ገበን ክትፍረድ ትኽእል ኢኻ። ሕጂ ድሕሪ ክንደይ ዓመት፣ ሱሳታት ድዩ ገለ፣ 45 እዩ እዚ። I don't know፣ ድሕሪ ክንደይ ዓመት፣ ሓደ ፖሊስ ኣብ ሃምቡርግ እቲ ናይ ቀደም ፋይልስ ከኽርኢ እየ ኢሉ ኣብኡ ይርኢ፣ ይፍትሽ፣ ይፍትሽ። ሕጂ እዚኣ ግን ስለምንታይ እዮም ዓጽዮማ? ጽቡቅ ገይሮም ኣይዓጸውዋን እዚኣ ገበን ናይ ሃምቡርግ። እዚኣ ስኒ ኣብ ባሕሪ ዝተረኸበት ሰብኣይ ኣብ ባሕሪ እንድያ ደርብያቶ ኢሉ እቲ ፖሊስ ክስታይ ኮይኑ፣ ከምዚ ኪሪየስ ኮይኑ፣ ከመይ ገይሩ ግን ኣብ ባሕሪ ድማ ኣብ ክስታይ ኣሲራቶ፣ ኣብዚ ሳኬት፣ ኣብዚ ከምዚ ናይ ክሻ፣ ክሻ ድዩ ዝበሃል? እኽሊ ኣብ ከምኡ እያ ዓጽያቶ። ሕጂ ሽዑ እንታይ ኮይኑ፣ እቲ ካብ ባሕሪ ናብ ላዕሊ መጺኡ ኣብቲ ክስታይ ብኸምኡ እዩ ተረኺቡ እምበር፣ እሳ ግን ክጠፍእ መሲልዋ፣ በቲ ራሻ ገለ ክጠፍእ መሲልዋ ብባሕሪ። ኤኒወይ፣ ሽዑ ጠፊኡ ኢላ ከዓ ባዕላ ኣመልኪታ ማለት እዩ። ሕጂ ባዕላ ምምልካታ መታን እሳ ከይትጥርጠር ኢላ እያ። ሽዑ ግን እቲ ሰብኣይ ብምንታይ ዘኪርዎ፣ እቲ መዕጸዊ ዝኣሰርዎ፣ እቲኣ ዝኣሰርዋ ፍልጥቲ ናይ ፍሉይ ስራሕ እያ ነይራ። ናይ መን እያ ከዓ ነይራ? ናይቲ ሰብኣያ እያ ነይራ። ኣብ ውሱን እቲ መእሰሪ፣ እንታይ ዝበሃል፣ እቲ ከምዚ ገመድ እያ ዝተጠቐሙላ ንዕኡ ክኣስርዎ ኣብ ሓደ ፍሉጥ ቦታ እዩ ነይሩ። እቲ ኣብኡ ከዓ መን እዩ ዝሰርሕ ነይሩ? እቲ ሓድሽ ሰብኣያ። ሕጂ ብኸምኡ እቲ ሰብኣይ ኣጋጣሚ እኳ ነይሩ። ዋ፣ እሱ ኣብቲ እዩ እቲ መእሰሪ፣ እቲ ስእሊ ስለ ዝረኣዮ፣ እዚአን ገመድ ግን ኣብኡ ጥራይ እየን። ማንም ፖሊስ ኣቐዲሙ ኣይረኣዮን። ሽዑ፣ ካብ ሽቱትጋርት፣ ኣዞ ካብቲ ሽቫርዝዋልድ ጸዊዖሞም ነቲኦም ገዛ፣ "እስኻትኩም ኢኹም ቀቲልኩሞ፣ ሕጂ ተረዲእና" ኢልዎም። ድሕሪ ክንደይ ዓመት። Und dann ኣይተኣምኑንን፣ እቲኣ ሰበይቲ ክሳብ መወዳእታ ኣይቀተልክዎን ኢላ። እሱ ኸ ፈጥፈጥ ኢልዎ ሓቅኹም ይብልዎም። እሱ ነብሱ ቀቲሉ ሽዑ መስኪናይ ባዕሉ። ኤኒወይ፣ ኩሉ ነጊረኩም፣ እቲኣ ፊልም ኣበይ ክትርእይዋ ግን ጀርመን ክትመሃሩ።